سلام كمي كنيخم تولد ولد جبريل قاب واشنطن دي سي نلومي ربع 28 حمله 2021 و 21 حمله 2013 ب 22 متر بان ويب ساتلايت في 24 زمحلالات مدبنا نفرق ساعات كقصلي دحري زينا اب اثيوبيا بزعبا زقصله حزباوي سلفتات كنقربينا دحريو ጉጅለ ሽበራ አልሸባብ ሰባት ሽበራ ይምልመላሉ ዝብል ከነስዕቢና አምወዳታ ድማ ኤውሮጳ ንዋሕዚ ሓደሽቲ ስደተኛታት ተዳለወት ኣይትመስልን ዝብል ኣለና ብዜና ከም ጀምሪና ከምቲ ልሙድ ገብረ መድህን ከምሲዩ ዜና ከስማዕኩም ናይ ኢትዮጵያ ሶማሊያ ክልል ፕሬዝዳንት ወደብ አልባ ናይ ዝኾነት ሃገር ዋና ከተማ አዲስ አበባ ምስ ወደብ ጅቡቲ ዘራኽባ ወሳኒ አውራ ጎዳናን መንገዲ ባቡሩን ተዓጽዩ ክብሉ ገሊጾም ኣስታት 110 ሚሊዮን ህዝቢ ናብ ዘለዋ ኢትዮጵያ ዝበዝሕ ኣቑሑት ዝኣቲ በዚ መስመር እዩ ሮይተርስ ብዛዕባ እቲ ዝተባሃለ ምዕጻው ኣያረጋገጸን ሩኢቶ ቤት ጽሕፈት ቀዳማይ ሚኒስተርን ሰበስልጣን ጅቡቲን ውን ናይ ተረኸበን ናይ ሶማሊያ ክልል ፕሬዝዳንት ሙስጠፋ መሐመድ ዑማር ነቲ መንገዲ ዝዓጸዎ ዝሓለፈ ቀዳም ተፈጸመ መጥቃዕቲ ዝተቃወሙ ናይቲ ከባቢ መናእሰይ እዮም ኢሎም ሚሊሻታት ክልል ዓፋር ትማል ሶሉስ ንሓንቲ ከተማ ኣጥቂዖምን ዘሪፎምን ኢሎም ኣለው መስመር ባቡርን አውራ መንገድን ጅቡቲ ንምኽፋት ንሰርሕ ኣለና ኢሎም ኣለው ዑማር ንሮይተርስ ብዝለኣኽዎ ናይ ቴክስት መልእኽቲ ምስ መናእሰይ ንላዘብ ኣለና ውን ኢሎም ብምውሳኽ ብኻልእ ዜና ዕጡቃት ዝሓለፈ ቀዳም ኣብ ልዕሊ ተወለድቲ ሶማልያ ፈጺሞሞ ዝተባሃለ ቅትለትን ምዕናው ንብረትን ዝኹንኑ ሰልፍታት ኣብ ከተማታት ድሬዳዋን ካልኦት ከተማታት ክልል ሶማልያን ተኻይዱ እቶም ሰልፈኛታት ፈጸምቱ ናብ ሕጊ ክቐርቡ ሓቲቶም ነቲ ተግባር ፈጺምዎ ዝበሃል ኢጉጉግማ ማለት እውን ናይ ዓፋር ግንባር ዴሞክራሲያዊ ጥምረት ዝተባሃለ ዕጡቅ ለውጢ ስዒቡ ዕጡቁ ምውራዱ ክልል ዓፋር ይገልጽ ክልል ዓፋር ንዝቐረቡ ክስታት ኣይተቐበሎን ዝተዓጸው መስመር ባቡርን መንገድን ኢትዮጵያ ጅቡቲ ክሳብ ዱርየ ዝተባሃለ ጣብያ ብኽፋል ተኸፊቱሎ ይብል ጸብጻብ አዲስ ቸኮል ካብ ድሬዳዋ ኣብቶም ዝቕጽሉ መዓልታት ኣስታት 5,000 ኢትዮጵያውያን ስደተኛታት ናብ ሱዳን ክሰግሩ ትጽቢት ከም ዝግበር ሓደ በዓል ስልጣን ሱዳን ሎማዓንቲ ረቡዕ ንኤኤፍፒ ገሊጾም ካብ ግጭት ክልል ትግራይን ኣምሓራን ዝሃድሙ እዮም ኣብ መጀመርያ እዚ ሰሙን 3,000 ኢትዮጵያውያን ናብ ጎረቤት ሱዳን ሃዲሞም ኣለው በዝሒ ስደተኛታት ልዕሊ 60,000 ኮይኑሎ ውግእ ተባኢሱ ኣብ ዝቐጸለሉ እዋን ኣብቶም ዝቕጽሉ 48 ሰዓታት ኣስታት 5,000 ሓተት ዕቕባ ከኣቱ ትጽቢት ንገብር ኢሎም በዓል ስልጣን ምስ ኢትዮጵያ ናይ ዘዳቡ ከሰላ ንኤኤፍፒ ኣብ ዝሃብዎ ቃል ዝሓለፈ ዓርቢ ናይ ሕብራት መንግስታት ፕሮግራም ምግቢ ዓለም ሕጽረት ምግብን ቀረብን ጉድኣት የውርድ ኣብ ዘለሉ ኣብ ትግራይ ብዛዕባ ዘሎ ሰብኣዊ ኩነታት ኣዝዩ ዘሻቀል እዩ ኢልዎሎ ን4 ሚልዮን ሰባት ህጹጽ ረድኤት ንምቕራብ ናብ ትግራይ ዘይተደረተ ተበጻሕነት ክህሊ ይጸውዕ ኢሎ ፕሮግራም ምግቢ ዓለም ብሰንኪ ኣብ ትግራይ ዝካየድ ዘሎ ኩናት ሚልዮናት ዜጋታት ብስእነት መሰረታዊ ቀረባት ጥዕና ንሕማማት ቁሉዓት ምህላዎም ውድብ ጥዕና ዓለም ሓቢሩ እቲ ውድብ ናብ ኣዝዩ ውስን ቁጽሪ ህዝቢ ጥራይ ክበጽሕ ከም ዝኸኣለ ኣፍሊጡሎ ውድብ ጥዕና ዓለም ከም ዘመልከቶ መሓውራት ጥዕና ዓንዩ መሰረታዊ ቀረባት ከም ኤሌክትሪሲቲ ብዘይ ምህላው ነቲ ስራሕ መሊሱ ከም ዘባኣሶ ይሕብር ወኪል ድምፂ ኣሜሪካ ሊዛ ሽሌን ካብ ጄነቭ ንዝለኣኸቶ ጸብጻብ አብርሃም ተስፋሉ ተርጉምዎሎ በትረስልጣን ከም ብቦዩ بمسارة ጸብጻብ ውድብ ጥዕና ዓለም 3.8 ሚሊዮን ዜጋታት ኣብ ትግራይ መሰረታዊ ቀረባት ጥዕና ዝጽበዩ እዮም እቲ ትካል ናብ 2.3 ሚሊዮን ዝበጽሕ ሕክምናዊ ሓገዝ ክገብር ድሉ ደኣ ይንበርበር ካብ ፈለማ ግንቦታት ሒዙ ግን ንከባቢ 87,000 ጥራይ እዩ ክሕግዝ ክኢሉ وحبيت قال تكال ودب تعنا عالم فاديلا شايب واحد ندادي سنة سطتان جنزبن نتناي هيوت أدهن سراحتي أصنع غلو على تبل. What we are most concerned with is the fact that it's the season for cholera and cholera is a problem in the region. نسا التزيادة سكبتاز فتر توقتين لبدا شروخن مسؤوز تأساسر حماماتن متشو جزي مهانيو نمكل غال حمامات نفيون عصون ينطفاز نبرات كالات عنا بسنك الزخوينات سراحتن كغصلايك آلان إزي نتم بسنك التغوينات أكالا وقود أزور دم زيقاتات نمحكام زقبر سراحتي كي تسبسبنا أيو كنكن كدم حرسي زد لين عدتات تيميت زور دم هسانات كتابات زد صبا يقولعو إزم كلهم زياتهم مسارتاوي كن هسوسات طلبات يوم إياتو بالزالله
ቅድሚ ክልተ ኣዋርሕ ዝጀመረ ክታበት ሸሮኽ ካብቲ ዝተተለሙ 4 ሚልዮን ንፍርቂ ጥራይ እዩ ተባፂሑ። እቲ ካልኣይ ዙር ክታበት ኣዝዩ ወሳኒ ብምዃኑ ተመሳሳሊ ውሕስነት ከም ዘድሊ እተን ኣፈኛ ኣመልኪተን። ውድብ ጥዕና ዓለም ስራሕቱ ብምዕማም እኹል ቀረብ ክታበት ንዕኡ ዘድሊ መዝሓልን የድልዮ። ብሰንኪ ኣብ ትግራይ ዘሎ ምቁራፅ ኤሌክትሪክ ግን እዚ ስራሕ እዚ ኣመና ከም ዘጸግም እቲ ውድብ ይገልጽ። ንሱ ጥራይ ዘይኮነስ ንሰራሕተኛታት ጥዕና ብዘጓንፎም ዘሎ መፍርሓት እውን እቲ ውድብ ከምቲ ዝደልዮ ሓገዝ ክገብር ከም ዘይከኣለ ይገልጽ። ኣብ ትግራይ ዝረአ ዘሎ ሰፊሕ ጉድለት ምግብና ካብቲ ሻቅሎት ፈጢሩ ዘሎ ጸገም ሓደ እዩ። ኣብ ፈለማ 2 ሰሙናት ናይ ሒዝናዮ ዘለና ወርሒ 458 ህፃናት ብስእነት መኣዛታት ዘለዎ መግቢ ተጠቂዖም ኣብ ሕክምና ምዕቋቦም እተን ወሃቢት ቃል ጠቂሰን። When you have a severely malnourished child and he gets a disease like malaria and measles, it's really a death sentence for that child. ህፃናት ብጉድለት መኣዛታት መግቢ ክሳቀዩ ከለዉ ንኸም በዓል ዓሶን ንፍዮን ዝኣመሰሉ ሕማማት ብቐሊሉ እዮም ዝጥቅዑ። እዚ ንህፃናት ናይ ሞት ፍርዲ ምዃኑ እዩ። ቅድም ኢሉ ነዚ ዝከናኸና 92 ማእኸላት ጥዕና ነይረን። ሎሚ ግን 23 ካብኣተን ጥራይ እየን ዝሰርሓ ዘለዋ። ምስዚ ዘሎ ሽግራት ሕዚ 200 ማእከላት ጥዕና ይድልያ ትብል ንሳ። ኣብ ከምዚ ዝመስል ዘይርጉእ ኩነት ስራሕቱ ክቕፅል ከም ዘጸግሞ ውድብ ጥዕና ዓለም ይሕብር። ትካላት ጥዕና ዓንዮም መሳርሕታት ተዘቢቱ ስእነት መሰረታዊ ቀረባት ኣብ ዘለውሉ እቲ ሽግር ከም ዝዛይድ ከዓ መግለጺ ውድብ ጥዕና ዓለም ኣመልኪቱሎ። እቶም ደሞዞም ከይተኸፍሎም ተደጋጋሚ መጥቃዕቲ ዝወርዶም ዘሎ ሰራሕተኛታት ጥዕና እውን እንተኾኑ ኣብ ምድብ ስርሖም ስለ ዘለው ተወሳኺ ሽግር ከም ዝኾነ እቲ ዜና ጠቂሶሎ። ነመስግን በትረ ኣብ ምዕራባዊ ህንዲ ዝወቕዐ ከቢድ ዝናብ ዝሰዓበ ውሕጅ ንኣስታት 200 ሰባት ከም ዝቐተለ ተፈሊጡ። ክኢላታት ካብ እዋን ናብ እዋን እናበኣሰ ዝመፀ ናይ ክረምቲ ዝናብ ምስ ለውጢ ኩነታት ኣየር ተኣሳሲሩ ጠንቂ ንህይወት ሚልዮናት ሰባት ሓደጋ ከም ዝኾነ የጠንቅቑ። ድሕሪ ከቢድ ዝናብ ናይ ገጠር ዓድታት ብምንሽሕታት መሬት ከም ዝተደፈና ተፈሊጡሎ። መንግስቲ ካሜሮን ንቦኮ ሓራም ብምስጋእ ዝሃደሙ ነበርቲ ናይ ገጠር ዓድታት ናብ መንበሪኦም ክምለሱ ንምእማን ምስ ናይጄርያ ናብ ዘዳቡ ሰሜናዊ ክፋላት እቲ ሃገር ሚኒስትራት ሊኢኹ። ካሜሮን በቲ እስላማዊ አሸባሪ ጉጅለ ዝወረደ ዕንወት ዳግም ንምህናጽ $10 ሚልዮን መዲባላ። ኣብ ሰሜናዊ ካሜሮን ዝነብሩ ነበርቲ ግን ንምምላስ ፈቃደኛታት ኣይኮኑን። ሰበስልጣን በወገኖም እቲ ኣኽራሪ ጉጅለ ኣብቲ ከባቢ ስግኣት ኮይኑ ምቕጻሉ ግንዛበ ኣለዎም። ሎማዓንቲ ረቡዕ ኣብ ጃፓን ልዕሊ 9500 ሰባት ብለበዳ ኮሮና ቫይረስ ተታሒዞም። ቅድሚ ሎሚ ካብ ዝተመዝገበ እቲ ዝለዓለ ምዃኑን ናይ ቶኪዮ ኦሎምፒክ ንኩነታት ለበዳ ናይቲ ሃገር የጋድዶ እንተሃልዩን ሕቶታት ይለዓሉ ኣለዉ። ካብዚኦም ልዕሊ 3000 ሰባት ኣብ ቶኪዮ ዝተረኽቡ እዮም። ቶኪዮ ኣብ ትሕቲ ህፁፅ ኣዋጅ እንተኾነት እውን ገለ ከባቢያዊ ተንተንቲ ግን ውፅኢታዊ ኣይኮነን ክብሉ ይነቕፍዎ። ዛጊድ ምስ ኦሎምፒክ ርክብ ዘለዎም 169 ሰባት እቲ ቫይረስ ተረኺብዎም ኣሎ። ናይ ዩናይትድ ስቴትስ ማእኸል ምቁፅጻርን ምክልኻልን ሕማም CDC ቅድሚ 2 ኣዋርሕ ዝሃቦ ውሳነ ብምቕልባስ ኣብ ገለ ክፋላት እቲ ሃገር ክታበት ዝወሰዱ ሰባት ኣብ ውሽጢ ገዛ ክኾኑ ከለው ናይ ኣፍን ኣፍንጫን መሸፈኒ ማስክ ክገብሩ ንዒዱ። CDC ልባዕ ዴልታ ዝተባሃለ ዓይነት ኮሮና ቫይረስ ንምዕጋትን ንካልኦት ሰባት ንምክልኻልን ዝለዓለ ምምሕላፍ ናይቲ ቫይረስ ኣብ ዘለዎም ከባቢታት ሙሉእ ብምሉእ ዝተኸተቡ ሰባት ማስክ ክገብሩ ይመክር ኢለን ዳይሬክተር CDC ዶክተር ራቸል ዋለንስኪ። ሕዚ ድማ ሕፅር ዝበሉ ዜናታት ከስማዐኩም። ፕሬዚዳንት ቱኒዝ ካይስ ሰዒድ ንቀዳማይ ሚኒስተር እቲ ሃገር ኣባሪዶም ንፓርላማ እውን ድሕሪ ምዕፃዎም ዝወሰድዎ ቤናዊ ስጉምቲ እቲ ሃገር ኣብ ናዕቢ እያ ዘላ። እቶም ፕሬዚዳንት ንሓደ ወርሒ ዝኸይድ ካብ ሰዓት 7 ምሸት ክሳብ 6 ወጋሕታ ዝኸይድ ሰዓት እቶቶ ኣውጆም ኣለዉ። ኣፈኛ ባይቶ ዝመራሒኦም ተቃወምቲ ውድባት ድማ ነቲ ስጉምቲ ንምቅዋም ሃገራዊ ግንባር ይምስርቱ ከም ዘለዉ ተፈሊጡሎ። አይቨሪ ኮስት ዕርቂ ንኽግበር ናይ ነዊሕ እዋን ተነሓናሕቲ ዝቐደሙ ፕሬዚዳንት ላውረን ባግቦን ህሉይ ፕሬዚዳንት አላሳን ዋታራን ሶሉስ ተራኺቦም። ፕሬዚዳንት ባግቦ ኣብ 2010 ኣቋፅራ ፈረንጂ ዝነበረ ምርጫ ድሕሪ ምንጻጎም ብሰንኪ ዘስዓበ ነውፂ ልዕሊ 3000 ዜጋታት ተቐቲሎም እዮም። ዴሞክራሲያዊ ሪፐብሊክ ኮንጎ ምስ ሪፐብሊክ እስላማዊ ሃገር ምትእሳር ብዘለዎ ጉጅለ ተውጨውዮም ጅሆ ተታሒዞም ጸንሑ 150 ዜጋታት ናጻ ከም ዝተለቐቑ ኣገልግሎት ዜና ፈረንሳይ ሓቢሩ። በቲ ኣብ መንጎ ሰራዊት መንግስትን እቲ ጨዋይ ጉጅለን ዝነበረ ምልዋጥ ተቕሲ ካብ ክልቲኦም ወገናት 22 ሰባት ተቐቲሎም። ዜና ኣብዚ ይፍጸም።
ድምፂ ኣሜሪካ ትሰምዑ ኣለኹም ዜና ሲልኹም ካብ ገብረ ይቐኒየልና ፍሉይ ናይ ፕሮግራም መላለይ ኣለና ናይ ፕሮግራም መላለይ ቪኦኤ መደብ ቋንቋ ትግርኛ ቀዳምን ሰንበትን ዝፍኖ ሰሙናዊ መደብ ሕቶን መልስን መዘራረብ ዛዕባና ዕርቅን ሰላምን ዝብል ኮይኑ ኣብ ዘለናዮ ከቢድ ቅልውላውን ውግእን ሞትን ምምዝባልን ብስፍሓት ኣብ ዘለሉ ብፍላይ ብመራሕቲ ሃይማኖት ሰላምን ዕርቅን ምስምማዕን ምልዛብን ክፍጠር እንታይ ክግበር ኣለዎ ስለምንታይ እዩ ብመራሕቲ ሃይማኖት ይኹን ብዓበይቲ ዓዲ ዝኾነ ጻዕርታት ዘይርአ ዘሎ ከም ህዝብታትን ማሕበረሰባትን እንታይ ጎዲሉን ጠፊኡን ዘሎ ዝብሉን ተኣሳሰርቲ ነገራትን እዮም ኣጋይሽና መምህር ዳንኤል ነብየ ልዑልን ቀሺ ማርቆስ ደባስን ክልቲኦም ካብዚ ካብ ኣሜሪካ እዮም ስለዚ ሕቶታትኩም ብቁፅሪ ስልኪ 222-255-9942 ናይ ውሽጢ መስመርና 15 ወይ ከዓ ብኢሜይል horn@voanews.com ከምኡውን ብፌስቡክ VOA ትግርኛ ክሳብ 5 ላኣኹልና ኢኹም ካብዚ ብተወሳኺ ካብ ስቱድዮ ደው ኢልና ሕቶኹም ንኽንቅበለኩም ድሌት ዘለኩም ሰማዕትና ቁፅሪ ስልክኹም ብኢሜይልን ብፌስቡክን ኣቢልኩም ላኣኹልና ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ ትሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ናብ ሰልፍታት ኢትዮጵያ ክንሓልፍ ክልላዊ መንግስቲ ምሓራ ንዝፀውዖ ናይ ክተት መፅዋዕታ ምቕባሎምን ናብ ግንባር ብምዝማት ድልዋት ምዃኖምን ነበርቲ ባህር ዳር ገሊፆም ሎሚ ኣብ ባህር ዳር ብ10,000 ዝቁፀር ህዝቢ ነቲ ዘመቻ ንምድጋፍ ኣብ ዝወፀሉ እዋን ምክትል ከንቲባ ባህር ዳር ዶክተር ድረስ ሳህሉ ሓይልታት ወፃኢ ብመንግስቲ ኢትዮጵያ ብኣሸባርነት ንዝተመደበ ሕወሓት ምድጋፍ ደው የብሉ ክብል ኣብቲ ሰላማዊ ሰልፊ ንዝወፀ ህዝቢ መደረ ኣስሚዑሎም ኣስቴር ምስጋናው ነቲ ሰልፊ ተኸታቲላ ዝለኣኸቶ ተወልደ ወልደ ገብርኤል ከቅርቦ እዩ ብሄራዊ ክልላዊ መንግስቲ ኣምሓራ ናይ ህልውና ሓደጋ ገጢሙንሎ ኢሉ ድሕሪ ምእዋጁ ኣብ ክልል ኣምሓራ ኣብ ዝተፈላለያ ከተማታት ነቲ ሓደጋ ንምምካት ብዝብል ናብ ኣደባባይ ወፂኡ ህዝባዊ ድጋፉ ዝገልጽ ህዝቢ እናወሰኸ መጺሎም ካብ ዝሓለፈ መወዳእታ ሰሙን ጀሚሩ ኣብ እንጅበራ ጎንደር ደብረ ማርቆስ ደብረ ብርሃንን ካልኦት ከተማታትን ናይ ድጋፍ ሰልፍታት ቀጺሎም ኣለዉ ኣብቲ ሎሚ ኣብ ባህር ዳር ዝተገብረ ሰልፊ ካብ ዝተሳተፉ ሓደ ኣቶ ኣበበ እንዲያውቁ ንቪኦኤ ኣብ ዝሃቦ ርእቶ ብክልላዊ መንግስቲ ንዝተጸውዐ ናይ ክተት ጻውዒት ምቕባለይ ንምርግጋጽ ሰልፊ ወፅየ ዘለኹ ይብል እንግዲህ የክተት አዋጁን የአማራ ክልል ጥሪ ካረገበት ጀምሮ መለው 40 ሚሊዮን ህዝብ ተቀብሎታል ይሄው ዛሬ ባህር ዳር ምድር አንቀጥቅጥ የሆነ ሰልፍ ነው ክልላዊ መንግስቲ ኣምሓራ ናይ ክተት ኣዋጅ ካብ ጸውዓሉ እዋን ጀሚሩ 40 ሚሊዮን ህዝቢ ተቐቢልዎ እንሆ ሎሚ ኣብ ባህር ዳር መሬት ዘንቀጥቅጥ ሰልፊ እዩ ዘሎ ኣሜሪካ ኢዳ ተልዕል ይብል እዚ ተሰላፊ ወይዘሮ ጎንደሪት ኣያሌው ዝተባህለት ብወገና ንመንግስቲ ዘለኒ ድጋፍ ንምርግጋጽ ሎሚ ናብዚ ሰልፊ መጽየ ዘለኹ ትብል ሰልፉን የወጣንበት ምክንያት ሀገሪቱ ላይ የተደቀነው ጦርነት ስላለ አማራ ለይቶ ለማጥቃት ስለሆነ እኛም ደግሞ አብረን ከወንድሞቻችን ጎን ተሰልፈን የመጀመሪያ እርዳታ እንሰጣለን ምግብም እናድላለን ጥይትም ኮነ ከሰለጠነ እንተኩሳለን ሰልፊ ዝወጸናሉ ምክንያት ነዛ ሃገር አጋጢምዋ ዘሎ ኩናት ንኣምሓራ ፈሊኻ ንምጥቃዕውን ስለዝኾነ ንሕና ድማ ኣብ ጎኒ ኣሕዋትና ተሰሊፍና ቀዳማይ ረድኤት ክንህብ ኢና ምግቢ እውን ክነቕርብ ኢና ጥይት እውን እንተኾነ እንድሕሪ ተዓሊምና ክንትኩስ ኢና ትብል ጎንደሪቱ ካልእ ንቪኦኤ ርእይትኡ ዝሃበ ተሰላፊ ድማ ከምዚ ይብል ወንዲ ፍሮ ብርሃኔ ይባላሉ ለማደሬድነ ፈርሚያል ተዘጋጅቻለሁ አሁንም የምንጠብቀውን ከመንግስት ብቻ ነው መመሪያ የምንጠብቀው ሀገር ከሌለ መኖር የለም ለማ ይባሃል ፈርሜ ተዳልየ ኣለኹ ካብ መንግስቲ ጥራሒና መምርሒ ንጽበዝ ዘለና ሃገር እንተዘየለ ኩሉ የለን ሰላም እንተዘየልዩ ምንም ነገር የለን ስለዚ ንሕና ሓሊፍና ንትውልዲ ንምትካ እዩ ዕላማና ኣብቲ ሰልፊ መደረ ዘስምዐ ምክትል ከንቲባ ባህር ዳር ዶክተር ድረስ ሳህሉ ሓይልታት ወፃኢ ንሽብርተኛ ጉጅለ ሕወሓት ምድጋፍ የቋርጹ ክብል ሓቲቱ ዛሬ ላይ በሴራ ተወልዶ በሴራ ያደገው ህዝብ የሚዋጋው ብቻውን አይደለም ኢትዮጵያን ለማፍረስ ብተንኰል ተወሊዱ ብተንኰል ዝዓበየ ሕወሓት ዝዋጋእ ዘሎ ንበይኒ ይኮነን ንኢትዮጵያ ንምፍራስ ዝገብሮ ዘሎ ምስ ታሪኻዊ ጸላእትና ተሓባቢሩ እውን ምዃኑ ክፍለጥ ይግባእ ጸላእትና ንሕወሓት ከም ፈረስዮም ዝጥቀምሉ ዘለዉ ምዕራባውያን
ሕወሓት ንሕፃናት ናብ ሓዊ እናጠበሰ እናረኣዩ ኣብ ማይካድራ ምጽናት ዘርኢ ክፍጸም ከሎ ርእዮም ዘይተንፈሱ መንግስቲ ንዝወስዶ ዘሎ ስጉምቲ ንምትዕንቓፍ ክሰርሑ ይረኣዩ ኢሉ ምክትል ከንቲባ ባህር ዳር ወኪል ቤት ምኽሪ ተወዳደርቲ ፓርቲታት አቶ ኢደግ ማሩ ብወገኑ ቤት ምኽርና ንትህነግ ንምምካት ኣብ ጎኒ መንግስቲ ምዃኑ ነፍልጥ ይብል። ህዝባችንን ከህልውና ችግር ለመታደግ ለነጻነት፣ ለእኩልነት፣ ለፍትህ እስከሆነ ድረስ የመንግስት የክተት አዋጅን በሙሉ ልብ ተቀብለን ህዝብና ካብ ናይ ህልውና ሽግር ንምድሓን ንናጽነት ማሕርነትን ፍትሕን ክሳብ ዝኾነ ንኽተት ኣዋጅ መንግስቲ ብምሉእ ልቢ ተቐቢልና ናይ ፓርቲ ሃይማኖት ወይ ብሔር ውዲት ከይፈላለየና ካብ ዝኾነ ይኹን እዋን ንላዕሊ ሓደ ኮይና ናብ ግንባር ክንዘምት ኢና ይብል ኣቶ ኢደግ ማሩ። ብተመሳሳሊ ዝሓለፈ ሰሙን ኣብ ከተማ ጎንደር ኣብ ዝተኻየደ ሰልፊ ነበርቲ ሓይልታት ወፃኢ ካብ ኢትዮጵያ ኢዶም የልዕሉ ዝብል ሕቶ ኣቕሪቦም ነይሮም እዮም። ኣብ ደብረ ማርቆስ እውን ተመሳሳሊ ሰልፊ ተኻይዱ ነይሩ እዩ። ዝሓለፈ መወዳእታ ሰሙን ካብ እንግድዓ ቆልዑ ብረት የልግስ ዝብሉን ካልኦት ጭርሕታትን እውን ክቃልሑ ተሰሚዖም ነይሮም እዮም። ከም ጸብጻብ ኣስቴር ምስጋናው ካብ ባህር ዳር ወሃቢ ቃልሑ ወሓት ጌታቸው ረዳ ብወገኑ ኣብ ዝለኣኾ ናይ ትዊተር መልእኽቲ ንሓረስቶት ናብ ዝመጽሉ ምምላስና ክንቅጽል ኢና ጽልእና ምስ ጭቁናት ህዝብታት ኣምሓራን ዓፋርን ምስ ምልሽኦምን ኣይኮነን ጽልእና ነደታት ትግራይን ሕፃውንትን እንተዘይወዲኦም ድቃስ ምስ ዘይወስዶም በዓል ኣብይን ደመቀን እዩ እዚኣቶም ንህዝብና ስግኣት ኮይኖም ክሳብ ዝቐጸሉ ስጉምትና ብረት ኣብ ዘለዓሉ ቦታታት ኩሎም ክቕጽል እዩ ኢሉሎም። ብዘይካቲ ሎሚ ኣብ ባህር ዳር ዝተኻየደ ህዝባዊ ሰልፊ ኣብ ደብረ ብርሃን እውን ተመሳሳሊ ህዝባዊ ሰልፍታት ሎም መዓንቲ ተኻይዱ ምንባሩ መስፍን ኣራጌ ሓቢርና ኣሎ። ትሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ክንሓልፍ ክቡራት ሰማዕቲ ጉጅለ ፈጠራ ራዕዲ ኣልሸባብ ሓደስቲ ኣባላት ክኸትብ ኣብ ዝገብሮ ዘሎ ወፍሪ ኣዒንቱ ኣውዲቑሎም ዘሎ እቶም ብሰንኪ ለበዳ ቫይረስ ኮሮና ዝተሃስዩ ወገናት ኮይኖም ኣለዉ። ብመሰረት ክኢላታትን ብቐረባ ዝምልከቶም ትካላትን ድማ እቶም ግዳያት እቲ ጉጅለ ክኾኑ ዝተጠርጠሩ መንእሰያት ንምእላይ ናይ ስልጠና መደባት ሰሪዑ ይነጥፋሎም። ኣብ ኬንያ ዘሎ ቅድድም እቲ ጉጅለን ኣብ ሓስቲ ጸጥታን ናብቶም ዝተሓተ መነባብሮ ዘለዎም መንእሰያት እዩ። ወኪል ድምፂ ኣሜሪካ ካብ ሞምባሳ ሩድ ኤልመንድሮፕ ዝለኣኾ ጸብጻብ ኣብርሃም ተስፋ ልኡል ተርጊምዎ ኣሎ። በትረ ስልጣን ክቕርቦ እዩ። ወዲ 27 ዓመት ዓብዱላህ ኣብ መፋር 2019 ተስፉ ናይ ስራሕ ዕድል ድሕሪ ምርካቡ ሕልሙ ክፍጸም ቀሪቡ ነይሩ። ናብቲ ተስፋ ዝተገብሮ ዕድል ምስከደ ስራሕ ዘይኮነስ ክጨውይዎ ዝመፁ ኣባላት ኣልሸባብ እዮም ጸኒሖሞ። ከምቲ ኣብ ቴሌቭዥን ዝርኦም ዝነበረ ጽቡቕ ክዳን ዝለበሱን ስሞም ብዓረብኛ ዝተጻሕፈን ሰባት ከም ዝቐረብዎ ድማ ይሕብር ዓብዱላህ። ካብኡ ተጨውዩ ዝተወስደ ዓብዱላህ ብኣዝዩ ጽኑዕ ኣተረጓጉማ እምነት ምስልምና ድሕሪ ዝቐሰሞ ትምህርቲ ብኣፈሙዝ ብረት ተገዲዱ መጥቃዕቲ ከመይ ከም ዝፍጽም ተዓሊሙ ከምዚ ይብል። You are told the gun is your closest friend who will defend you. ብረትካ ቀንድን እምንትን ዓርክኻ ምዃና ኢኻ ትምሃር። እቲ ትምህርቲ ከመይ ጌርካ ቦምብ ከም እተፍንጅር እውን ዘጠቓልል እዩ። እቶም ዝሓሸ ትምህርቲ ዘለዎም ከዓ ምቅማም ኬሚካላት ይመሃሩ ይብል ዓብዱላህ። ንኣስታት ሓደ ዓመት ምስቲ ጉጅለ ክጸንሕ ከም ዝተገደደ ዓብዱላህ ይሕብር። ፖሊስ ኬንያ ነቲ ብጉጅለ ኣልሸባብ ንዓንዲ መራኸብታት ተንቀሳቐሲ ቴሌፎን ክዕኑ ኣብ ዝፈተነሉ ዘፍሸሎ ስርሒት ግን ዓብዱላህ ከምልጥ ዕድል ገይሩ ካብኡ ሃዲሙ ናብ ሞምባሳ ተመሊሱ። ዳይሬክተር ትካል መጽናዕትን ስትራቴጂን ቀርኒ ኣፍሪቃ ሓሰን ከነንጂ ኣልሸባብ ብቐንዱ ናብቲ ትሑት መነባበሮ ዘለዎም ነበርቲ ሞምባሳ ዓሊሙ ከም ዝሰርሕ ይሕብር። ሎሚ ምስ ምግዳድ ለበዳ ቫይረስ ኮሮና ዝፈጠሮ ቁጠባ ድማ ስራሕቶም ብዝለዓለ ይቕጽልዎ ከም ዘለው ይጠቅስ። ሓሰን ከነንጂ ከምዚ ይብል። This was also a very fertile ground for Al-Shabaab to recruit because then they can paint the state as being ምስ ለበዳ ኮሮና ተኣሳሲሩ እቲ ጉጅለ ሓደስተ ኣባላት ዝምልምለሉ ምቹእ ባይታ ኣይተፈጢሩ። ብሰንኪ እቲ ለበዳ ኣጓኒፉን ዘሎ ዘይምዕሩይነት ድማ መንግስታት ኣብ ልዕሊ ተኸተልቲ እምነት ምስልምና ዝገብርዎ ዘለዉ ኣድልዎ ኢሎም ከመኽንዩ ዕድላት ኣለዎም ይብል። ብምሕዳር ሞምባሳ
ኣብቶም ዕላማ ክኾኑ ይኽእሉ እዮም ዝበሎም መናእሰይ ኣተኪሩ ይሰርሕ ኣሎ። ነቶም ብፎከስቲ ገበናት ተኸሲሶም ዝጸንሑ መንእሰያት ንጉጅለ አልሸባብ ከይጽምበሩ ይዕየሎ። ኒሃሊ ዝተሰየመ ንሰላም ዝሰርሕ ኮሚቴ ነዚ ስራሕ ኣብ ምቅላል ዝነጥፍ ትካል እዩ። ዳይሬክተር እዚ ትካል እዚ ሸምሳ ፋድሄሊ ነቶም መንእሰያት ብጽቡቕ ስነ ምግባር መንታን ክኽስኩሶም ከም ዝተሰርዐ ትሕብር። So that we take them in the right direction, we give them the morals and values, we make them patriotic. ሃገራዊ ሓላፍነት ተሰኪሞም ኣምባሳደራት ሰላም ክኾኑ ድማ ተስፋይ ይንብረሎም ትበል። ዓብዱላህ ሓደ ካብቶም ምሕረት ተገይሩሎም ናብ ሰላማዊ ህይወቶም ክምለሱ ዝተገብሩ 300 መናእሰይ እዩ። ናብ ሕብረተሰብ ብሰላም ተመሊሶም ኣፍረይቲ ዜጋታት ንክኾኑ ዘድሊ ምኽሪ ስልጠናን እውን ተዋሂቦም እዩ። ገለ ካብኡ ሞያዊ ስልጠና ይርከቦ። ድሕሪኡ ካልእ ሓድሽ መንነት ስለ ዝሕዙ ናብ ሕብረተሰብ ብሰላም ይጽበሩ። I was told that I will be supported to start a new life. ናብ ሕብረተሰብ ተመሊሰ ሰላማዊ ናብራ ክመርሕ ሓገዝ ክግበረለይ ምዃኑ ተነጊሩኒ። ኣነ ከዓ ከምኡ እየ ዝደሊ ዘለኹ። ክምርዖን ናብራ ክጅምርን እደሊ ኣለኹ ክብል ዓብዱላህ ንወኪል ድምፂ ኣሜሪካ ሓቢሩሎ። ኬንያ ንኻልእ ዙር ለበዳ ኮቪድ-19 ኣብ እትዳለወሉ እዋን ማሕበረ ኮማት ድማ ነቶም ዝያዳ ግዳይ ክኾኑ ዝኽእሉ መንእሰያት ከድሕኑ ኣብ ስራሕ ኣለዉ። ትሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ክንሓልፍ ኤውሮጳ ንሓድሽ ዋሕዚ ስደተኛታት ኣይተዳለወትን ናብ ዝብል ጸብጻብ ካብ ለበዳ ቫይረስ ኮሮና ዝፈጠሮ ምዝብዓት ገና ዘይደልደለት ኤውሮጳ ብሓድሽ ማዕበል ዋሕዚ ስደተኛታት ትጽመዳላ። ኤውሮጳ ሕብረት ኮነ ዓዲ እንግሊዝ ግን ነቲ ዝመጽእ ዘሎ ዋሕዚ ዝበቅዕ ማዕረ ምድላዋት ኣይገበራን። ንጹር ፖሊሲ ዝሓንጸጻ እውን ኣይመስላን። እዚ ዝያዳ ዝጎልሐ ኣህጉራዊ ውድብ ማይግሬሽን IOM ብሰኑይ ድሕሪ ዘውፅኦ ሓበሬታ እዩ። ካብ ትሪፖሊ 120 ኪሎ ሜትር ኣብ ዝረሓቐ ባሕሪ ሊብያ ስደተኛታት ጻዕነት ጃልባ ብምጥሓላ ልዕሊ 50 ሰባት ሞይቶም ኣለዉ። ነዚ ምልከት ብድምፂ ኣሜሪካ ዝተዳለወ ጽሑፍ ኣሎ። ነዚ እውን ኣብርሃም ተስፋልኡል ተርጊምዎ ኣሎ። መኒ ኣፍወርቂ ክተቕርበ እያ። ሓላፊ ትካል ስደተኛታት ሕቡራት ሃገራት ጨንፈር ሊብያ ፌደሪኮ ሶዶ ብትዊተር ኣብ ዝፈነዎ መልእኽቲ ኣብዚ ዝደሓረ ሓደጋ ብውሕዱ 57 ሰባት ሞይቶም ስቕታን ውሳኔ ዘይምውሳድን ይቕረ ዝበሃሎ ኣይኮነን ብምባል ከዓ ምሮቱ ይገልጽ ሶዶም። ካብቲ ሓደጋ ዝደሓኑ ተጓዓዝቲ ንትካል ስደተኛታት ብዝሃብዎ ሓበሬታ መሰረት 20 ደቂ ኣንስትዮን 2 ቆልዑን ኣብቲ ሓደጋ ሞይቶም። ትካል ስደተኛታት ሕቡራት ሃገራት ንሃገራት ኤውሮጳ ናይ ገዛእ ርእሰን ኣሃዱታት ድሕነትን ከለላን ባሕሪ ክገብራ ደጋጊሙ ክምሕፀን ጸኒሑ እዩ። ነቲ ትካል ዝያዳ ዘሻቕሎን ክተርፍ ዝምሕፀኖ ዘሎን ከዓ መንግስታት ኤውሮጳ ምስ ሓለዋ ባሕሪ ሊብያ ዝገብርዎ ዘሎ ምትሕብባር ከቋርጹ እዩ። ብሕልፊ ካብ ትሕቲ ሰሃራ ኣፍሪቃ ብመንገዲ ሊብያ ንኤውሮጳ ከኣትዉ ዝፍትኑ ስደተኛታት ብሰንኪ ክልከላ ሓይሊ ባሕሪ ሊብያ ይዕገቱን ግዳይ ግፍዕታት ይኾኑን ኣለዉ። ክሳብ መፋረቕ ናይዚ ሒዝናዮ ዘለና ዓመት ጥራይ 13,000 ስደተኛታት ብሓለዋ ባሕሪ ሊብያ ተጠሊፎም ተመሊሶም ኣለዉ። ብመሰረት ጸብጻብ ላዕለዋይ ኮሚሽን ሕቡራት ሃገራት እዚ ኣሃዝ እዚ ካብቲ ኣብ 2020 ዝነበረ ናይ ሙሉእ ዓመት ቁጥሪ ይዓቢ። ብመንገዲ ፈረንሳ ብንኣሽቱ ጀልባታት ኣቢሎም 8452 ስደተኛታት ኣብዚ ዓመት እዚ ንዓዲ እንግሊዝ ምእታዎም እውን ተፈሊጡሎም። እዚ ካብ ዝሓለፈ ዓመት ዝዛየደ ምዃኑ እዩ። ብ19 ሓምሌ ኣብ ውሽጢ ሓንቲ መዓልቲ ጥራይ እኳ 431 ዕቑባ ንመትረብ ዓዲ እንግሊዝ ሰጊሮም። እዚ ክሳብ ሕጂ ተመዝጊቡ ዘሎ ዝለዓለ ቁፅሪ ምዃኑ እዩ። በዚ ዝተቆጥዑ ሰበስልጣን ዓዲ እንግሊዝ ናብታ ሃገር ብዘይ ሕጊ ምእታው ብገበን ዝሕተት ንምግባር ይሰርሑ ኣለዉ። ዝኾነ ብዘይ ፍቓድ ናብ ዓዲ እንግሊዝ ዝኣቱ ሰብ ክሳብ ናይ 4 ዓመት ማእሰርቲ ክሕየር ድማ ሕጊ ኣብ ምእማም ኣለዉ። ዕላማ ናይቲ ኣብ ምርቃቕ ዘሎ ሕጊ ነቶም ብመትረብ ዓዲ እንግሊዝ ዝኣትዉ ስደተኛታት ንምግታእ እዩ። ንኣብ ዘይሕጋዊ ምስግጋር ዝነጥፉ እቲ መቕጻዕቲ ዝተራረ ክኸውን እዩ። ካብዚ ሕጂ ዘለዎ ክሳብ 14 ዓመታት ማእሰርቲ ድማ እቲ ዝበርትዐ መቕጻዕቲ ክሳብ ናይ ሕልፈት ፍርዲ ክበጽሕ ይኽእል እዩ። ከመገላልጻ ሚኒስትር ውሽጣዊ ጉዳያት ዓዲ እንግሊዝ ፐሪቲ ፓተል ድማ እቲ ዝንደፍ ዘሎ ሕጊ ነቲ ሸራፍ ሕጊ ሓተት ዕቑባ ዓዲ እንግሊዝ ኢለን ዝሰየምኦ ከጽንዖ ትጽቢት ይግበር።
መንግስቲ ዓዲ እንግሊዝ ኣብ ዝሓለፈ ሰሙን ከም ዘፍለጦ ብመንገዲ ጀላቡ ብመትረብ እንግሊዝ ካብ ፈረንሳ ንዝኣቱ ዘይሕጋውያን ስደተኛታት ንምግታእ ንፈረንሳ $70 ሚልዮን ክኸፍል እዩ። እቲ ክልቲኣው ስምምዕ ንፈረንሳ ምክልካል ኣብ ሓለዋ ባሕሪ ዝያዳ ክድልድልን ተጓዓዝቲ ባሕሪ ንምጥላፍን ምስላይን ዝረቐቐ መሳርሕት ክትዕጠቕን ከኽእላ እዩ ብመሰረት ሓበሬታ ውሽጣዊ ጉዳያት ዓዲ እንግሊዝ። ለበዳ ኮሮና ቫይረስን ምቁራጽ መጓዓዝታትን ብዝፈጠሮ ዘይምችእነት ቁጽሪ ሓተት ዕቑባ ዓዲ እንግሊዝ ካብቲ ኣብ 2015 ዝነበሮ ናይ 45,000 ዝሓለፈ ዓመት ናብ 35,000 ወሪዱ እዩ። ኣብ ካልኦት ሃገራት ኤውሮጳውን ብሰንኪ ለበዳ ቫይረስ ኮሮና እቲ ኣሃዝ ሓተት ዕቑባ ኣመና ጎዲሉ እዩ። ንኣብነት ቁጽሪ ሓተት ዕቑባ ጣልያን ንዓመት 2020 ብ30% ምጉዳሉ ተፈሊጡሎም። ድሕሪ ውሸባ ከዓ ዶባት ኣብ ዝኽፈተሉን መጓዓዝያ ናብ ንቡር ኣብ ዝመለሰሉን ብመንግስታት ተስገዲዶም ዝጸንሑ ድራተ ምንቅስቓሳት ኣብ ዝዘለቐሉ እዋን ግን መንግስታት ኤውሮጳ ብሓድሽ ማዕበላት ስደተኛታት ክጉባኣየን ብሕልፊ እኳ ኣብ ልዕሊ ዜጋታት ትሕቲ ሰሃራን ማእኸላይ ምብራቕን ለበዳ ብዝፈጠሮ ቁጠባዊ ሕሰም ንብዙሓት ዜጋታት ንስደት ከምርሑ ክደፋፍኦም ምዃኑ ተንተንቲ ይእምቱ። ኣብ ፈለማ ብብዙሓት ሃገራት ዝተወሰደ ናይ ገደብ ምንቅስቓስ ንዋሕዚ ስደት ኣመና ኣጉዲልዎ ነይሩ እዩ ይብል ሚካኤል ስፔንድለር ዳይሬክተር ርቲ ኣብ ቬና ዝርከብ ኤውሮጳዊ ማእኸል ልምዓትን ምዕባለን ኣህጉራዊ ስደተኛታት ዝተሰየመ ትካል። እቲ ዕፅዋ ምስ ተለዓለ ግና ናብቲ ቅድሚ ኮቪድ-19 ዝነበረ ተሪኦ ስደት ከም ዝተመልሰ በቲ ማእኸል ዝወፀ ጸብጻብ ይሕብር። ፍሮንቴክስ ዝተባህለ ትካል ሓለዋ ባሕሪ ኤውሮጳ ብዝዘርግሖ ሓበሬታ መሰረት ኣብ መፋረቕ 2021 61,000 ዜጋታት ብዘይ ሕጊ ኤውሮጳ ኣትዮም ኣለዎም። እዚ ካብቲ ኣብ 2020 ዝነበረ ጠቕላላ ቁፅሪ ብ59% ዝዓቢ ምዃኑ እዩ። እቲ ፍልሊ ብሰንኪ ቀዲሙ ዝነበረ ምድራት ምንቅስቓስ ምዃኑ ዝሓበረ ጸብጻብ ትካል ብሕልፊ እኳ ብማእኸላይ ባሕሪ ብወገን ሊብያን ቱኒዝያን ኣሰጋገርቲ ሰባት ስለ ዝገርገሩ እቲ ቁፅሪ ዛይዱ ይብል ጸብጻብ ፍሮንቴክስ። ሽሕዳ ኣብዝሒ ስደተኛታት ይዛይድ እምበር ምስቲ ኣብ 2015 ክሳብ 2016 ዝተረኣየ ቁፅሪ ግን ብተዛማዲ ትሑት ምዃኑ እዩ። ኣብቲ ዓመት እቲ ናብ ኤውሮጳ ዝኣተዉ ዘይሕጋውያን ስደተኛታት ልዕሊ 1 ሚልዮን እዮም ነይሮም። ሃንጋርን ካልኦት ብፅኑዕ የማናዊ ክንፍታት ዝምርሓ ሃገራት ማእኸላይ ኤውሮጳን ብፅሒተን ስለ ዘይወሰዳ ግና እቲ ሸኸም ብቐንዱ ናብ ጣልያን፣ ግሪክን እስጳኛን ይወሪዱ። ሓባራዊ መፍትሕን ምምርቓ ሃገራትን ደጋጊሙ ተፈቲኑ ሳይሰለጠን ብሰንኩ ከዓ እዩ ኤውሮጳዊ ሕብረት ዝያዳ ኣብ ቱርኪ ክምርኮስ ዝተገደደ። ናብ ኤውሮጳ ዝኣተዉ ስደተኛታት ዓጊታ ክትመልስ ንቱርኪ $8 ቢልዮን ክኸፍል ኤውሮጳዊ ሕብረት ተሰማሚዑ። ኣብቲ ድልድል ሰብኣዊ ሓገዝ ዝሰየሞ ውዕል ድማ ነቲ ውዕል ኣብ ዝሓለፈ ወርሒ ግንቦት ኣሐዲስዎሎ። ነዚ መዓላ ዝውዕል $700 ሚልዮን ከዓ እቲ ሕብረት ንቱርኪ ሰሊዑ። ሃገራት ኤውሮጳ እምበኣር ነዚ ሕጂ ዝረአ ዘሎ ዋሕዚ ስደተኛታት ዝተዳለዋሉ ኣይመስላን። ገለ ዘይመንግስታውያን ውድባት ብዘውፅዎ ሓበሬታ መሰረት ብከምቲ ክስራሓሉ ዝጸንሐ ልምዲ ገለ ስደተኛታት ክምለሱ ይግደዱ ኣለዉ። እቲ ምዕጋት ከዓ ካብቲ ቅድሚኡ ዝነበረ ዝጸንዐን ንሕስያ ዘይብሉን ምዃኑ እቲ ዝወፅኡ ዘሎ ጸብጻባት የመልክት። ብመሰረት ጸብጻብ ባይቶ ስደተኛታት ዴንማርክ ዝተባህለ ትካል ካብ ጥሪ ክሳብ ሚያዝያ 2021 ጥራይ ኣብ ልዕሊ 2162 ዜጋታት ናይ ምምላስ ተርእዮ ኣጓኒፉ። እዚ ኣሃዝ እዚ በርገሳውያን ማሕበራት ኣብ 6 ሃገራት ብዝገበሮ መጽናዕቲ ዝተረኽበ እዩ። እተን ሃገራት ጣልያን፣ ግሪክ፣ ሰርቢያ፣ ቦዝኒያ ሄርዘጎቪና፣ ሰሜን መቄዶንያን ሃንጋሪን እየን። ሓደ ሲሶ ካብቶም ናይ ምምላስን ምኽልካልን ተርእዮታት ነቲ መሰረታዊ ውዕላት ከምኒ ድሕነት ካብ ኣካላዊ ጎንፂ፣ ስርቂ፣ ምዕናው ንብረት፣ ምኽላእ መሰል ሕቶ ዕቑባን ዝጥሕሱ ምንባሮም ተፈሊጡሎም። ናይ ሎሚ ሓፈሻዊ መደብና በዚ ፈፂምና ኣለና። በዛ ናይ ኣብርሃም ኣፈወርቂ ክፋኖኩም ሙዚቃ ብሩኽ ለይቲ ሰላም ከመይ ቀኒኹም። ተወልደ ወልደ ገብርኤል ካብ ዋሽንግተን ዲሲ ንሎሚ ረቡዕ 28 ሓምለ 2021
ወይ 21 ሓምለ 2013 ብ22 25 31 ሜትር ባንድ ወይ ብሳተላይት ቪኦኤ 24 ዝመሓላለፍ